ውሽጣዊ ሰላም ተጨኒቅካ ወይ ተናዊፅካ እንተለኻ ኣብ ሕሉፍ ኢኻ ትነብር ዘለኻ ስለዚ ዳርጋ ዘየለኻ ኢኻ ተሻቒልካ ፈሪሕኻ ወይ ተጠራጢርካ እንተ ደኣ ኣለኻ ኸዓ ኣብ መጻኢ ኢኻ ትነብር ዘለኻ ትህውትት ኣለኻ ሰላም ይስምዓካ እንተ ደኣ ሃልዩ ኣብ ህልው ኢኻ ትነብር ዘለኻ ወይ ከዓ ናይ ብሓቂ ብሂወት ኣለኻ ማለት እዩ ምዛ ሓሳብ ትመሳሰል ሓንቲ ቅድሚ ሕጂ ዘንበብክዋ ጽሕፍትላ ትማል ታሪኽ እያ ተመሃረላ ጽባሕ ምስጢር እያ ኣይትሻቐለላ ሎሚ ህያብ እያ ተሓጐሰላ ስርሓላ ናይ ብሓቂ ምህላውካ ኣርእየላ እያ ትብል ልክዕ ዝኾነ ሰብ ፈትዩ ኣይጭነቕን ምርጭኡ ኾይኑ ኣይሻቐልን ኮታስ ውሽጣዊ ሰላም ክህልዎ ዝጸልእ የለን እንታይ ዳ ይጸልእ ሓደ ሓፈሻዊ ስነ ፍልጠታዊ ሓቂ ልምዲ እዩ ወይ ከዓ ድምር ናይ ድሕረ ባይታና ኣተሓሳስባና ኣተዓባብያና ደረጃ ንቕሓትናን ካልእ ኩሉ ምስ ሕሉፍና ዝተሓሓዝን እዩ ምኽንያቱ ኩሉ ዘጨንቐና ወይ ዘሻቕለና ኮታስ ኩሉ ሰላምና ዝሰርቀና እቲ ዝጐንፈና ፍጻመ ወይ ተጓንፎ ኣይኮነን እንታይ ደኣ ነቲ ዝጐነፈና እንህቦ ግብረ መልሲ እዩ እዚ ግብረ መልሲ እዚ ኸዓ ነጸብራቕ ናይ ሕሉፍናን ኣተሓሳስባናን ንኣብነት ሓደ ትፈልጦ ሰብ ይጸርፈካ ወይ ይብድለካ ንበሎ ተሓረቕ ከከምቲ ነቲ ፍጻሜ ዝሃብካዮ ትርጉም ከዓ ተሓረቕን ትባሳጩ እዝስ ንዓይ ከም ዝኽብለኒ ካልእን እንዳበልካ ትትርጉሞ ኣብዛ ጉዳይ እዚኣ ጥራይ መን ይበደለኛ እንተ ትበሃል ብዘይ ምምታዕ እቲ ዝጸረፈ ምበልካ ምኽንያቱ ንስኻ እንተ ትኸውን በደለኛ ክሳብ ክንድኡ ኣይመሓረቅካን ነይርካ እሞ ንሱ እንተ ደኣ ኾይኑ ገገኛ ስለምንታይ ንስኻ ትሓረቕ ዝሕረቕ ስለ ዝተዛረበ ከም ትብል ፍሉጥ እዩ ግና ንሱ ዘይምዃኑ ተቐንዲ ጠንቂ ንርአ ልክዕ ነታ ቐዳመይቲ ኣብነት ትመስል ፍጻመ ንተዓዘብ ኣብዛ ኻልኣይቲ ፍጻመ ሓደ ዘይትፈልጦ ሰብ ሰኺሩ ልክዕ ከምቲ ኣቐዲሙ ዝፈልጠካ ሰብ ዝጸረፈካ ጸርፊ ወይ ዝበደለካ በደል በዲልካ ንበሎ እንታይ ግብረ መልሲ መሃብከ ክላ ዝኸዓ ሰኽራ ኣበይ ይፈልጠኒ ከምዚ ዝብለኒ ኢልካ ዘይከም ነቲ ቀዳማይ ሰብ ዝሃብካዮ ትርጉም ኢኻ ትህቦ ብኡ መጠን ከዓ ምሳኻ ነዊሕ ዝጸንሕ ናይ ሕርቃን ስምዒት ኣይህልወካ ስለዚ ኣብ ሓንቲ ፍጻሜ ብዝተፈላለዩ ሰባት ስለ ዝመጸ ጥራይ ንስኻ ዝሃብካዮ ትርጉም በበይኑ ይኸውን ከከምቲ ትርጉም ከዓ ስምዒቱ ይፈላለ ማለት እዩ እምበኣር ዝኾነ ፍጻሜ ዘይኮነስ ነቲ ፍጻሜ ዝሃብካዮ ግብረ መልሲ ወይ ሪኣክሽን ይትወሳኒ ስለዚ መጀመርያ ኣብ ሕሉፍ ብዝተፈጸሙ ይኹኑ ብዘይ ምፍጻሞም ወይ እውን ኣብ መጻኢ ክኾኑ ዘለዎም ይኹኑ ክኾኑ ዘይብሎም ፍጻመታት ዝተፈላለየ ትርጉምን ስምዒትን እንዳሃብካ ንሎሚ ኣይትበርዛ ልዕሊ ኩሉ ንሕሉፍን ንመጻእን ጌጋ ስእለ ኣእምሮ እንዳፈጠርካ ውሽጣዊ ሰላምካ ኣይትስራቕ ኣብ ክንድኡ ውሕሉል ዝኾነ ርእየት ወይ ፖይንት ኦፍ ቪው ብምምዕባል ናብ ረብሓኻ ኣውዕሎ ምኽንያቱ ከምቲ ሓደ ዝበሎ ብሰንኪ ባህርያት ካልኦት ሰባት ውሽጣዊ ሰላምካ ኣይትዕሉ ወይ ኣይተበላሹ ከምኡውን ብዘይካኻ ሰላም ውሽጥኻ ክሕሉን ከንግስን ዝኽእል ስለ ዘየለ ሰላም ውሽጥኻ ሓል ኣብ ቀጻሊ